نآمن بسلاسي ونغني لسلاسي ونسجد لسلاسي በስመ አብ ወወልድ ወመንፈስ ቅዱስ አሃዱ አምላክ። ሰብ ካብ አፍ እግዚአብሔር ብዝወፅእ ኩሉ ቃል ደአንበር ብንጌራ ጥራይ አይነብርን እዩ። እዚ ምግበ ምእመናን እዩ። ምግበ ምእመናን በቤት ትምህርት ሰንበት ደብረ ብርሃን ቅድስት ሥላሴ ዕዳጋ ሐሙስ አስመራ ተዳልዩ ኣብ ዲቢኬኤስ ቲቪ ዝቐርብ መንፈሳዊ መርሐ ግብር እዩ። ኣብዚ መርሐ ግብር ትምህርቲ ቅድስት ቤተ ክርስቲያን፣ ታሪኽ ቅድስት ቤተ ክርስቲያንን ቅዱሳንን፣ ትምህርቲ ሓዘል መንፈሳዊ ትረኸታትን ወግዕታትን ይመሓላለፍ። ሰናይ ምክትታል። ምዕራፍ 1 ሻምናይ ክፋል። ኩሎም ወለዶ ብጽእቲ ክብሉኒ እዮም። እንሆ ካብ ሕጂ ኩሎም ወለዶ ብጽእቲ ክብሉኒ እዮም ዝብል ኣዘራርባ ናይ ቅድስት ድንግል ማርያም ኣብ ዘመንና ብዝነበሩ ሰባት ጥራይ ተነጊሩ ዝተርፍ ከም ዘይኮነ የረድእ። ኩሉ ዘርኢ ኣዳም ከምኡውን ድሕሪ ማይ ኣሂ ንምድሪ ዝተማቐሉ ወለዶ ሴም፣ ወለዶ ካምን ወለዶ ያፌትን ኩሎም ብጽእቲ ከም ዝብልዋ ተረዲኣ ኩሎም ወለዶ በለት። ነቢይት ቅድስት ድንግል ማርያም ንመጻኢ ዝኸውን ነገር ኣቐዲማ ተመልከተት። ብድንግልናኣ ኩሎም ሰባት ብጽእቲ ከም ዝብልዋ ረኣየት። ወዳ ንጉስ ኩሎም ኣሕዛብ ከም ዝኸውን መንፈስ ቅዱስ ምስ ገለጸላ ብኹሉ ብጽእት ክትበሃል ከም ዘለዋ ተዛረበት ይብል ቅዱስ ያዕቆብ ዘስሩግ። ቅዱስ ዮሐንስ ዘደማስቆ ድማ ንኹሉ ወዲ ሰብ ስለ ዝተዋሃብኪ ዝተሓረኺ ክብርቲ ኢኺ፣ ኩሉ ወለዶ የመስግነኪ፣ ንስኺ ኩርዓት ካህናት፣ መጸግዕ ነገስታት፣ ተስፋ ክርስቲያን ኢኺ ይብላ። ቅዱስ ኤፍሬም ሶርያዊ ነዚ ከብርህ እንከሎ ኩሉ ትውልድ ያስተበጽኡቺ ለቺ ለባህቲትቺ ኦ እግዝእትነ ወላዲተ አምላክ በለ። ከምቲ ንገለ ሰባት ዝመስሎም ልደቱን ስቕለቱን ክነልዕል ከለና ኣብኡ ኸለና ንእግረ መንገድና ነመስግና ዘይኮንና ስራሕና ኢልና በኣ ዝተገብረ ድንቂ ነገር ሓሲብና ንበይና ነመስግና። ስለዚ ንኣምላኽ ዝወለድኪ ኦ ቅድስት ድንግል ማርያም ንኣኺ ንበይንኺ ኩሎም ወለዶ የመስግኑኺ በለ። ኩሎም ወለዶ ንኣ ጥራይ ዘመስግኑሉ ምኽንያት ከብርህ እንከሎ ድማ ነገስታት ምድሪ ብብርሃንኪ ኣሕዛቡን ብጸዳልኪ ኸዱ ኦ ማርያም ኩሎም ወለዶ የመስግኑኺ ብምባል ብመገዲ ካብኣ ዝተወልደ ፀሓይ ማለት ብናይ ክርስቶስ ብርሃን ዝኸዱ መገዲ ሓቅን ሕይወትን ብዝኾነ ወዳ ኣሚኖም ዝጓዓዙ ኩሎም ከም ዘመስግንዋ ገለጸ። ውዳሴ ማርያም ዘረቡ። ድንግል ማርያም ኩሎም ወለዶ ብጽእቲ ክብሉኒ እዮም ክትብል እንከላ ንመጻኢ ንዝውለዱ ህዝብን ኣሕዛብን ጥራይ ዘይኮነ ቅድሚኣ ንዝነበሩውን ዝምልከት እዩ። ቅዱሳን ነቢያት ኣብ ትንቢቶምን ምሳሌኦምን ብዛዕባ ክርስቶስ ኣብ ዝተዛረቡሉ ኩሉ ቅድስት ድንግል ማርያም ኣላ። ብትንቢቶም ብጽእቲ ይብልዋ። ኩሎም ወለዶ ዝብል ቃል ንዝሓለፈ ወለዶ ዝውክል እዩ። ምኽንያቱ ብሉይ ኪዳን ጽላሎት ሓዲስ ኪዳን፣ ሓዲስ ኪዳን ከኣ ኣካል ብሉይ ኪዳን ስለ ዝኾነ እዩ። ንብሉይ ሓዲግካ ንሓዲስ ኪዳን ጥራይ ክርዳኤ ማለት ንሓዲስ ኪዳን ጽላሎት ዘይብሉ ኣካል ምግባር ማለት እዩ። ብሓዲስ ኪዳን ንኣምን ብወንጌል ንምራሕ ህዝበ ክርስቲያን መጻሕፍቲ ብሉይ፣ ሕጋጋት ናይ ሙሴ፣ መጻሕፍቲ ነቢያት፣ መዝሙራት ዳዊት ብዛዕባ ጎይታ ንመሃረሎም ካብ ወንጌል ዝቐደሙ ወንጌል እዮም። ከምቲ ጎይታ ኣብ ሕጊ ሙሴን ነቢያትን መዝሙራትን ብዛዕባይ ዝተጻሕፈ ክፍጸም ግድዩ ዝበለ ኩሎም መጻሕፍቲ ብሉያት ብምስጢር ብዛዕባ ክርስቶስ እዮም ዝዛረቡ። ወንጌል ሉቃስ ምዕራፍ 24 ፍቕዲ 44 ካብ ሙሴን ነቢያትን ጀሚሩ ብዛዕባኡ ዝተጻሕፈ ተርጎመሎም ዝተባህሉ መንገደኛታት ናይ ኤማሁስ
أما جندي مصحفتنا ترجمة كنجرنا لبنا دوين الداين برن إلهم يوم بلوي كيدان بزعوا كريستوس سلز الزارب بزجبا ترجمو أنت تردينايو لبنا بعمق تمسطو يكأسل نزن يا أبوتاتنا من ترجمة تنتهوي مصحف قدوس أبعينتنا أنت ودينا نبلوي كيدان ننببنا أبحر حديث كيدان نحن بس بحبر أمثال مغنيات أقدمو استنقرلون في السامعون كنرداء كلنا أوشت تاريخن كل تنبيتن نمدحني ألم كريستوس مسرقبنايو النادنقنا ننبر نتاريخ أما أكل جنة سلام أبيلو نأدخل لنا زخونة هيوان استرخبت له أدم كنا نببن كلنا نتبع إلى عربي أب كرانيو أم مسكال سلام أبيلو كاب جنو بزفسس مايت مكت نأدخل لنا زخونة بيت كريستيان زمسرت لنا كريستوس نرئي نتاريخ نايتي ويني ستيو سخيرو كام كلا قصلو سيمن يافيتن عرقانو شفنولو أبونا نوح كنا نببن كلنا دما نتي صواع موت ستيو بفقر سبات سخيرو عراقو أم مسكال تسقيلو أيود كلا قصلو صحاين ورحن عرقانو شفنولو مدهن ألم كريستوس نركب أبراهام نتزفكرو دو إسحاق كسوؤو مفقادون غنشل مسوؤون كنا نببن كلنا نحدا ودو كسع زهب نعلم كسع كندز زفكرة كزي أبهير أبن كسع موت استعزز نصوح بقيع ودو كريستوسن نركب داويت نقولياد سعيرو نإسرائيل نسعى خمزوصهم كنا نببن كلنا نديابلوس سعيرو ندك سبات نسعى زوصة أبو خلو كريستوس يرعيلنا إسرائيل أبرخات وقعيزهم كابت ببتري استهرم كوحي ما يفلفلو كساتيو كنرئن كلنا بقلة عربي قونو بخينات توقيئو بدمو سمعنا زرويلنا مدهن ألم كريستوس نركب مسحواريا قدوس باولوس دما اتكوحي كريستوس ينبل نابدنكوان مدرخاب آتينا ندفتر أوريت انترئنا أعنتنا أي من قلنان أما سوئيز سواء غنشل كنرئن كلنا عطيات عالم زرحق غنشلك زي أبيهير يسوس كريستوس ناب حلنا نايمتس نابدنكوان آتينا أبقوا مقنديل زلو برهان كنرئن كلنا دما حق أنيا برهان يسوس كريستوس عطان شتا حطياتنا زرحقلنا كريستوس بورق استلبت تابوت ملكوتو زيلوات كريستوس منا هنرئن كلنا هبست هيوت يسوس كريستوس إنا ترأينا كم تقوعزتي مقد إماهوس لبنا نتقاسألا مبقري كلهم أوريت النبيات بزعبا كريستوس يوم ززاربو نبل نزجيرنا جن سقاي نبلن نقويتا أبزر خمنالو بوتا خلو نقدست دنجل ماريام مدلاينا أين قوارتن آدم مثالي كريستوس كخون نكالو آدم بزي أبوز ترخبلا مريت دما بزي زر سب أي زولدتو دنجل ماريام كوينا نرخبا أبراهام زسوؤو أبقندي نايبرخا قرنو تأسيرو زوز أغنشل كنرئن كالنا ما حتم دنجلنا كي تلوت نقويتا زولدتلنا أدأ تغنشل ندنجل ماريام نركب نابدون كان مرخاب آتينا سقاي نبلن نسو مبرهاتو خينو كرأينا نسا دما كانديل تخونلنا نسو عطان كخون كالو نسا مايت أن تخون نسو تابوت كخون كالو نسا دما صلات زقمت ألو قدستا قدسان تخون نسو صلات كخون كالو نسا خاء محدرة صلات تابوت تخون نسو أبلعل صلات تسحيفو زلو صحف كخون نسا دما بعلو تصلات تخون نسو حبوء منا كخون كالو نسا خاءت منا زقمت ألو مسور كتخون سواء سجل نتحسان مساعديو مريم رأيوه كم استبهل اللوم نحنا دما مصحف بلوي مثالي قويتا أبزن بمنالو سفرة كلو نقدس تعديو نمركاب حسب نبل سلازي او دنجل أمثال وتنويت زي نبيات او دنجل نسخي مثالين تنويتن ناي نبيات يخي نبلا سلازي دنجل مريم كلهم نبيات أب تنويتهم سلاز تقاسوا كلهم ولدو كتبلن كلا نعومون زملكاتيو قداسي زي أجزئتنا مريم إنه نحنا دما نتا بصئت زخونت بصئت نبلا لنا نتا بصئنا علم كابز قرب الله مسغانا كله زلع عليو يبل قدوس يعقوب زسروق بصئتي يبلوني زبل قال حيزو دنجل مريم بصئتي بزبل قال طراي تمسغن زمسلو يواه سب يهلو يخون
ያስተበጽኡኒ ማለት የመስግኑኒ ማለት ክኸውን ከሎ ብጽእቲ ምባል ርእሰ ነገር እቲ ምስጋና ይንበር ምስጋናስ ኣዝዩ ብዙሕ እዩ። ብትሕትናኣ ብጽእቲ ክብሉኒ እዮም በለት እምበር ንዓኣ ዝዘንብ ፍሉይ ምስጋና ብጽእቲ ካብ ምባል ንላዕሊ ምዃኑ መንፈስ ቅዱስ ብዝሃባ ጸጋ ትፈልጥ እያ። ኣብ መጽሓፍ ቅዱስ ብፁዓን ዝተባህሉ ኩሎም ንምንታይ ብፁዓን ከም እተባህሉ ኣብቲ ብፁዓን ዝተባህሉሉ ቦታ ተጠቒሱሎም እዩ። ቅዱስ ጴጥሮስ ንስኻ ክርስቶስ ወዲ ሕያው እግዚኣብሔር ኢኻ ኢሉ ስለ ዝመስከረ ኦ ስምዖን ወዲ ዮና ኣብ ሰማይ ዘሎ ኣቦይ ዳ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ እነግረካ ኣለኹ ንስኻ ከውሒ ኢኻ ኣብ ልዕሊዛ ከውሒ እዚኣ ኸኣ ቤተ ክርስቲያነይ ካሃንጻኤ ኣፍ ደጌታት ሲኦል ድማ ኣይክሕይልዋን እዮም መርሖታት መንግሥተ ሰማያት ክህበካ እየ ብምባል ብጽእንኡ ከውሒ ምዃኑን እግዚኣብሔር ኣብ ድማ ልቦናኡ ከም ዘብርሃሉን መፍትሕ መንግሥተ ሰማያት ከም ዝተዋህቦን በኣፍ ጎይታ ተመስጊኑ ተነጊርዎ እዩ። ወንጌለ ማቴዎስ ምዕራፍ 16 ፍቕዲ 16 ቅዱስ ሐዋርያ ጴጥሮስ ንክርስቶስ ወዲ ሕያው እግዚኣብሔር ስለ ዝበሎ ክሳዕ ክንድዚ ካብ ተመስገነ ንወዲ እግዚኣብሔር ዝጸነሰትን ዝወለደትን እግዚኣብሔር ኣብ ዝሓረያ ድንግል ከመይ ዝበለ ምስጋና ይውሕዘላ ይኸውን። ንትንሣኤኡ ከይረኣዩ ዝኣምኑ ብፁዓን እዮም ካብ ዝተባህሉ ኣምላኽ ሰብ ክኸውን ከሎ ብዘይ ዘርኢ ሰብኣይ ሰበይቲ ክትወልድ ከይረኣየት ዝኣመነት ድንግል ምስጋናኣ ክንምንታይ ይበዝሕ ይኸውን። ኣብ አንቀጸ ብፁዓን ዝተጠቕሱ ምኽንያታት ብጽዕና ኩሎም ኣብ ሕይወት ድንግል ማርያም ይንበቡ እዮም። ብመንፈስ ድኻታት ዝኾኑ ብፁዓን እዮም እንተበለ ንጐይታ ብምጽናሳ በዓልቲ ጸጋ ክትከውን ከላ ብትሕትና ገዛእ ርእሳ ኣገልጋሊት ኢላ ድኻ ዝገበረት ንሳ ዶ ይኮነትን? ዝሓዝሉ ብፁዓን እዮም እንተበለ ከምኣ ምእንተ ኣምላኹ ዝሓዘነ መን ኣሎ? ለዋሃት ብፁዓን እዮም እንተበለ ለዋህ ርግቢት ዝተባህለት ንሳ ዶ ይኮነትን? ምእንቲ ጽድቂ ዝጠምዩን ዝጸምኡን ብፁዓን እዮም እንተተባህለ ጥሜትን ጽምእን ምድረ በዳ ግብፂ እኹል እዩ። ንጹሃት ልቢ ብፁዓን እዮም እንተበለ ድማ ብንጽህና ልባ ንእግዚኣብሔር ካብ ምርኣይ ሓሊፋ ክትወልዶ ዝበቓዐት ንሳ ዶ ይኮነትን? ገበርቲ ሰላም ብፁዓን እዮም እንተበለ ሰማይን ምድርን ሰብን መላእኽትን ፈጣርን ፍጡርን ስጋን ነፍስን ኣብ ከርሳ ዝተዓረቑላ ሓደ ዝኾኑላን ሰላም ዝገበሩላን ንሳ ዶ ይኮነትን? ምእንቲ ጽድቂ ዝስደዱ ብፁዓን እዮም እንተበለ ድማ ንስደተኛ ግብፂ ንድንግል ማርያም ዝበልጽ ስደተኛ ማንም የልቦን። ጐይታ ንኣንቀጸ ብፁዓን ዝዛዘመ እንተጸረፍኹምን እንተሰጐጉኹምን ኩሉ ክፉእ ዘበለ ድማ ብሓሶት እንተተዛረቡልኩም ብፁዓን ኢኹም ብምባል እዩ። ወንጌለ ማቴዎስ ምዕራፍ 5 ካብ 1 ክሳብ 11 ድንግል ማርያም ንጐይታ ንምውላድ ካብ ምሕራያ ወፃኢ ካልእ እንታይ ስለ ዝበደለት እያ። ሄሮድስ ዘሳደዳ ከይኣኽላ ሎሚ እኳ ከይተረፈ ትጽረፍን ትስደድን ኣላ። ዘለዓለማዊ ድንግልናኣ ዝነቕፉ ዝተዋሃባ ነገር ኩሉ ዘናኣእሱ ዋላ ሓደ ዘይበደለቶም ክንሳ እንታይ ኮነ ኣቢሳ ዘብል ጽልኢ ዘርእዩ ሰባት ኣለዉ። ብሓቂ ንድንግል ማርያም ከፍቅር ዘይከኣለ ሰብ ኣዝዩ የሕዝን እዩ። ምኽንያቱ ካብ ፍጡራን ካብኣ ዝበልጽ ንጹህ ሰብ የለን። ስለዚ ንኣ ጸሊኡ ንመን ከፍቅር ይኽእል? እታ ናብ ጐይታ ዝቐረበት ምዃና ክፈልጥ እንተ ዘይከኣለ እኳ ስማ ኣብ መጽሓፍ ቅዱስ ከም ዘይተጠቕሰ ሰብ ፈጺምካ ስማ ንኸይትጽውዕ ድሕር ምባል እንታይ ዓይነት ዕሽነት ይበሃል? ይገርም እዩ። ማርያም ዝብል ስም ክጽዋዕ ፍጹም ደስ ዘይብሎ ሰብ ምርኣይ ክንደይ የሕዝን። ማርያም ዝብል ስም ክጽዋዕ ደስ ዘይብለካ ሓወይ ፍቑር ወዳ ኢየሱስ ክርስቶስ ኣብ ግዜ ሕፃንነቱ ኣፉ ዝኸፈተ ማርያም ዝብል ስም እናጸውዕ ምዃኑ ከነዘክረካ ንደሊ። መቸስ ነዚ ጥቕሲ ከም ዘይተሓተና ተስፋ ንገብር። ቅዱስ ኤፍሬም ስቓይ ድንግል ማርያም ብልሳና ከም ዝናበለ ምስ ወዳ የዘራርባ። ጐይታ ኩሉ ልሳን ከም ልሳን ዘይብሉ ንምንታይ ትኸውን? ወደይ ንኣኻ ብድንግልና ምጽናሰይ ክፉኣት ሰባት ይዝልፉኒ ኣለዉ። ኦ ቅዱስ ንኣዲኻ ልሳን ኩነኒ። ንኣኻ ካብ መን ከም ዝጸነስኩ መታን ክፈልጡ ተኣምራትካ ኣርኢ። ኦ ንኹሉ እተፍቅር ኣነ ግን ምእንታኻ ተጸሊኤ። ኦ ንሰባት መዕቆብ ዝኾንካ ንኣኻ ብምጽናሰይ መከራ ተቐበልኩ። ከምቲ ኣብ ልዕሊ ዮናስ ዝተቖጥዐ ባሕሪ
ኣብ ልዕሊ ኣዴኻ ተቆጢዖም ኣለዉ። ሄሮድስ ተባህለ ማዕበል ንጎይታ ባሕሪ ክሕዝ ደልዩሎ። ኦ ፈጣሪ ኣዴኻ ናበይ ከም ትሕባእ ንገረኒ። ከምቲ ጎይታ ምእንታይ እንተጸረፍኹምን እንተሰጎጉኹምን ኩሉ ክፉእ ዘበለ ድማ ብሓሶት እንተተዛረቡልኩም ብፁዓን ኢኹም ዝበለ ድንግል ማርያም ብምኽንያት ወዳ ዝወረዳ ኣዝዩ ብዙሕ ጸርፍን ናይ ሓሶት ዘረባን ጥራይ ካብ እግዚኣብሔር ብዙሕ ክብሪ ዘውህባዩ። ንቅድስቲ ድንግል ማርያም ንምምስጋን ኣብ መጽሓፍ ቅዱስ ዘሎ ምኽንያት ኣዝዩ ብዙሕ እዩ። መንነት ኩሎም ዝተመስገኑ ሰባት ምስ መንነታ ክነነጻጽሮን ከለና ክብራ መመሊሱ ይውስኽ። ስለ ነፍቅራ ኢና ነመስግና እምበር ኩሉ ነቕርበላ ምስጋና ምስ ክብራ ዝወዳደር ኣይኮነን። መላእ ኣካል ሰብነትና ኩሉ ኣፍ እንተ ዝኸውን ምስጋናኣ ተዛሪብና ኣይመወዳእናዮን ኣይመፈጸምናዮን። ቅዱስ ያዕቆብ ዘስሩግ ንኣኣ ንምምስጋን ብኸምዚ ይጭናቕ። ፍጹም ትሕትና፣ ንጽህና፣ ቅድስና ስለ ዝተመልአት ብዛዕባኣ ክዛረብ ብቑዕ ኣይኮንኩን። ምውህሃድ ተራ ቀለማት ዘይምጥና ነዚኣ ኣዝያ ክብርቲ ብኸመይ ክስእላ? ጽባቐኣ ልዕሊ ጥበበ እዩ። ኣእምሮይ ክስእላ ኣይፈቕደሉን። ክብሪ ድንግል ማርያም ካብ ምግላጽ ንፀሓይ ምስ ብርሃና ምስ ሙቐታ ምሰኣል ይቐልል። ምናልባት ጩራ ፀሓይ ብስእሊ ክሰኣል ይኽእል ይኸውን። ብዛዕባ ድንግል ማርያም ዝንገር ነገር ግን ሙሉእ ጌርካ ምንጋር ኣይከኣልን እዩ። ንኣኣ ምስ መን ምምዳብ ይከኣል? ምስ ደናግል? ምስ ቅዱሳን? ወይስ ምስ ንጹሃን? ምስ ኣዴታት ወይስ ምስ ኣገልገልቲ? ማሕተም ድንግልና ምስ ጸባ ዝሓዘ ሰብነታ ረኣዩ። ምውላዳ ምስ ውሕቱም ድንግልናኣ ረኣዩ። ምስ ደናግልያ ክብል ሕፃን ሒዛ ክተጥቡ ይርያ። ብዛዕባኣ ክዛረብ ፍቕሪ የገድደኒ፣ ልዕልና ክብራ ይብርታዓኒ። እንታይ እንተገበርኩ ይሓይሽ? ብዛዕባኣ ንምዝራብ ብቑዕ ከም ዘይኮንኩ ብግልጽ እዛረብ ኣለኹ። ካብ ፍቕራ ዝተላዕለ ግን ተመሊሰ ምዝራብ ደስ ይብለኒ። ሱራፌኤል ካብ እሳቱ ዝኽወልሉ ከናፍሩ ብብሩኻን ከናፍራ ዝሰዓመት ንሳ ብርኽት እያ። ዓለማት ሕይወት ዝሰተይሉ ምንጪ ዘጥበወት ንሳ ቅድስት እያ። ንድንግል ማርያም ምስ ኩሎም ወለዶ ምምስጋን እንተደለና እኳ ልሳና ወታእ ምግባርና ድኹም ስለ ዝኾነ ንመሕደሪ እግዚኣብሔር ንምምስጋን ዓቕሚ ይውሕደና። የግዳስ ንቅድስቲ ኤልሳቤጥ ኣብ እርግናኣ ንቅዱስ ዮሃንስ መጥምቕ ኣብ ግዜ ጽንሲ ዝሓደሮም መንፈስ ቅዱስ ካሓድረና ክንልምን ኢና። ብእሳት ፍቕሪ ድንግል ማርያም ዝነደደ ናይ ቤተ ክርስቲያንና ሊቅ ቅዱስ ኣባ ጊዮርጊስ ንዓዓን ንወዳን ከመስግን መታን ክትሕግዞ ንድንግል ማርያም ከምዚ ይብላ። ዝሃርሞ ሰብ እንተዘየለ መሰንቆ ተሰቒሉ እንታይ ይጠቅም? ብሕብረት ማህሌት እንተዘይተነፊሑኸ እንዚራ ተሰቒሉ እንታይ ዓይነት ድምፂ ኸስምዕ ይኽእል? ንበኹርኺ ክርስቶስ እንዝራኡ መታን ክኸውን መሰንቆ ኣውታር ልበይ ብመንፈስ ቅዱስ ውቕዕዮ ኣብ ኣፈይ ድማ ኡፍ በልለይ። ንሓዘነይ ኣርሕቕኪ ኣሓጉስኒ፣ ወጮይ ቀዲድኪ ሓጐስ የዕጥቕኒ። ጨና ሓጢኣተይ ኣርሕቕለይ ብሽቱ መኣዛኺ ልኸይኒ። ርስሓተይ አንጽሂኪ ብደም ወድኺ ቀድስኒ። እሴብ በጸጋኪ ወእትጋነይ ለኪ ማርያም እመብዙኃን ማርያም እመብዙኃን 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 ማርያም እመብዙኃን እመብዙኃን ማርያም ነአምን በስላሴ ወንገኒ ለስላሴ ወንሰግድ ለስላሴ